ግዜ ዝበልዐት ፊልም እያ። ጽብቕቲ ፊልም እያ። ብምኽንያት ቫለንታይን ዝተዳለወት ተኸታታሊት ፊልም እያ እውን። ክትርእይዋ በዚ ኣጋጣሚ እዚ የተሓሳስብ። ጽዋዕ ኣሎ። ሄሎ፣ መን ትብል? ሄሎ፣ ጽቡቕ እዩ። ተጋጊኹም ዶ? ዋ፣ ኣታ ዓጺኒ፣ ናብ ኣረጊት ሰብኣይ ደዊለ መስለኒ። ዓንኬል ጥበብ። ኣብ ካልኣይ ደረጃ ዘላ ድማ ቫለንታይን ብዝብል ስያመ ተሰሪዓ ዘላ ፊልሚ፣ ብደራሲ ሮቤል እስጢፋኖስ፣ ከምኡ ድማ ዳይሬክት ብዩኤል ፍጹም እያ ተገይራ። ግን ክንላለ ከዓ ግዜ ረኸብና ክትሓይሽ። ብነብስኻ ደኣ ምድዋል ሕማቕ ኮንካ እምበር፣ ግዜስ መሊኡ ነይርካ። ኤዲተር ናይታ ስራሕ ሰሊም ክኸውን እንከሎ፣ ካሜራ ናይታ ስራሕ ድማ ቪክቶር እዩ ገይርዎ ማለት እዩ። ፕሎት ናይቲ